ሓጻር ፊልም ዳግም ብዘይ ዝርርብ ዝተዛዘመት ፊልም ብምዃና፣ ካብተን ኣብ ውድድር ሻሞት 2019 ዝቐረባ ፊልም ብትሕዝቶኣ ዝተፈልየት እያ። ግዜ 16 ደቓይቕ ዘለዋ ኮይኑ፣ ኣብ ውሽጢ እዚ ብዙሕ ዝወርድን ዝድይብን ስምዒታት ይንጸባረቕ። ኣብ 1980ታት ነፍሰ ጾራት ኣዴታት ንዘጋጥመን ዝነበረ ሽግራት ጥንስን ሕርስን እተንጸባርቕ እያ። ፍሉይነት ሓጻር ፊልም ዳግም፣ ምቅይያር ሓደ ስእሊ ናብ ካልእ ስእሊ ረባሺ ብዘይምዃኑ፣ ኣብ ውሽጢ 16 ደቓይቕ ሓሳብካ ናይ ምግላጽ ተጠርየ ዓቕሚ፣ እዚ ከም ብልጫ ክቑጸር ይከኣል። በዚ መዳይ፣ ብኣርባዕተ መወዳድር ነጥብታት ኣብ ሻሞት 2019 ክትሕጸ ተኻኢሉ። እዚ ማለት፣ ብሉጽ ጽሕፈት፣ ብሉጽ ስእሊ፣ ብሉጽ ኣርትዖት፣ ብድምር ዝበለጸት ሓጻር ፊልም 2019 ብምዃን፣ ካብዘን ኣርባዕተ ነጥብታት ብኣርትዖት ድማ ተዓዊታ። ኣብዛ ስራሕ እዚኣ እኮ ኣብቲ ናይ 80ታት ሽዑ ዝነበረ ናይ ነብሰ ጾር ዘጋጥም ዝነበረ ብሰንኪ ራሕቂ ናይ ሆስፒታል ድዩ፣ ብሰንኪ ትራንስፖርቴሽን ዘይምህላው ዘጋጥም ዝነበረ ሓደጋታት ወይ ድማ ሞት ኣደ ንዕኡ እንድያ ትገልጽ። ሕጂ ኣብቲ ሽዑ ዝነበረ ዋላ ኩሉ ክንሪኦ እንድሕር ኮይንና ሲ ሞት ኣደ ነይሩ፣ ናይ ዕሸል ኩሉ ነይሩ። ሕጂ ንዕኡ ትገልጽ እያ እየ ዝብል ኣነ። ኣብ መንገዲ እንዳኸደት ኮላ እያ ተጋጥማ። ኣብዚ ሕጂ እዋን ቢሎው ትሕቲ ዜሮ ጎዲሉ እዩ እቲ ሞት ኣደን ዕሸልን። ሽዑ ግዜ ግን ብዙሕ ነገር የጋጥም ነይሩ ገለገለ። ሕጂ ንዕኡ ከም መበገሲ ሓሳብ ወሲድና ነቲ ሰብሲ ክመሃሮ ብትኽእል መገዲ እዩ እቲ ሓሳባት ኣብ ፊልም ቀይርናዮ። ጽቡቕ ነገር ዋላ እቲ ሞት ገለ ሕልሚ ኮይኑ ስለ ዝጸንሐ እዩ። ኣይሞተትን ከማን እቲኣ ሰበይቲ። ኣብ ውሽጢ ኣስመራ እያ ተሳኢላ። ማራ ሓጺር ናይ ስእሊ ግዜ እያ ወሲዳ፣ ክልተ መዓልቲ እያ ተሳኢላ። So፣ ሓንሳብ ኣብ ደገ ክትስኣል ስለ ዘለዋ ተሳኢላ፣ ካልኣይ ግዜ ከዓ ኣብ ውሽጢ ገዛ ስእልታት ስለ ዝነበረ ተሳኢላ። ኣብ ክልተ መዓልቲ እያ ተወዲኣ። ፌሩዝን ስዒድ ኣንዋርን ከዓ ንፉዓት ተዋሳእቲ እዮም ነይሮም። እታ ስቶሪ ነጊርኒ ምሽ፣ እንዳነገረኒ ከሎ ሕጂ ኣብ ነብሰይ እትዋ ነይረ ኣነ። እንዳነገረኒ ከሎ ከመይ ዓይነት ኣክት ከም ዝገብር ሲ ኣብ ነብሰይ እትዎ ነይረ። ሕጂ ሜሮን ቅድሚኡ ደዊሉ ክጽውዓኒ ከሎ እንታይ ኢልኒ፣ እስኺ ናይ ገጽ ኤክስፕሬሽን ስለ ዘለኪ እዛ ስራሕ ክተምጽያ ትኽእሊ ኢኺ ኢልኒ ማለት እዩ። ደሓን ፍትና ኢለዮ። ኣንቢብለይ ሻንዳ ስተና ኮፍ ኢልና ምስ ወዲ መንገሻ ኮይኖም ማለት እዩ። ኣንቢብለይ እታ ካራክተር ኣእትያ እንዳነገረኒ ከሎ እተያ ማለት እዩ። መጀመርታ ብዙሕ ኣይተረዳእትኒ ነይራ ሓቂ ዘረባ። ደሓር ደጋጊሙ ምስ ኣንበበለይ ግን ተረዳእትኒ ብነብሰይ እንዳኣተኹ ማለት እዩ። ደሓር ገዛ ከይደ ከዓ ደጊመያ እየ። ንጽባሒቱ ሽዑ እታ ስእሊ ተጀሚራ። ሽዑ ምስ ስዒድ ኣይንፋለጥ ኢና ነይርና። ተራኺብና ምስ ተላለና ማለት እዩ። ኖርማል እያ፣ ደሓን እያ፣ ገለ ገለ ኢልኒ። ደሓር ጀሚርናያ ማለት እዩ። ኣይተላማመድናላን ከማን። እሱ ገዝኡ ሓንቲ መዓልቲ፣ ኣነ ኣብ ገዛይ ማለት እዩ። ሽዓ እታ ስራሕ ተጀሚራ። ሜሮን ከዓ ንፉዕ እዩ፣ ደሓን እዩ። ኣብ ዝኾነ ኣክት ትገብሮ ነበርኩ ዝሕግዘኒ ነይሩ እዩ። ዋላ ከምዚኣ ድዩ ትገብሪ፣ ከምዚኣ ዶ ትሓይሽ ገለ እንዳበለ ማለት እዩ። ስለዚ እታ ስራሕ ደሓን እያ፣ ብዙሕ ብርትዕቲ ነበረትን ጽብቕቲ ከዓ ነይራ። እቲ ስእሊ ሳይሞን መንግስተኣብ፣ ሳይሞን ወዲ መንገሻ እዩ ዝበሃል። ብሓንሳብ ኮፍ ኢልና ተዘራሪብና እዩ እቲ ከምዚ ቅድሚ እቲ ስራሕ ምውድኡ ሲ ቅድሚ ናብ ስእሊ ምእታውና ተወዲኡ ነይሩ። ኣብ እቲ ብሓሳብ ሲ ኩሉ ዘርዚርና ገለ ክሰይ ጌርና ነርና፣ ናብ ሓደ መዕለቢ በፂሕና ነርና። ድሓር እቲ ኣብ ስእሊ መዓልቲ ብሓንሳብ ኢና ወፊርና ገለ፣ ኣብ ኤዲት ክትከውን ከላ እውን ብሓንሳብ ኮፍ ኢልና ኤዲት ጌርና። ድሓር ሳውንድ ትራክ ክትፅወት ከሎ ከማን ድምፂ ፍትሓዊ ዝበሃል እዩ ተፃዊትዎ። እታ ፊልም ተወዲኣ ሳምፕል ነታ ፊልም ዳርኣየ እዩ ንዑ ዝመስል ሙዚቃ ተፃዊቱ። ሕጂ ዋላ እታ ፊልም ዲያሎግ ስለ ደይብላ፣ ዝርርብ ስለ ደይብላ፣ ነቲ ሙዚቃ እንዳስተማቐርካ ጥራይ ኣብ ገለ ስምዒት ክትከይድ ስለ ደለካ፣ ኣዝዩ ፅቡቕ ሙዚቃ ተፃዊቱላ ፍትሓዊ። መጀመርታ እታ ስራሕ ቀዳመይቲ ስራሐይ እንድያ፣ እሞ ከዓ ፓንቶማይም እያ። ከምቲ ቀዳመይቲ ምዃና ዝኾነ ዝርርብ ሲ የብላን። ድሓር ኩላ እታ ሲን ኣብ ሓፂር መዓልቲ እንድያ ተሰሪሓ። ከምዚ ሓንቲ ሲን ካልኣይቲ ሲን ገለ ዝፈላልስ ኣይነበራን። ኣብ ክልተ መዓልቲ እያ ተወዲኣ። ሕጂ ኩላ እታ ብዓባያ እታ ድራማስ ብጣዕሚ እየ ዝፈትዋ ኣነ። ኩሉ እቲ ሲንስ ፈትዎ እየ። ኣነ ደኣ ኣብቲ እንዳንበበት ኮላ ደስ ዝብለኒ። ቃንዛ ዝፈትዎ ሰብ የለን መስለኒ። ስለዚ ኣብኡ ደስ ዝብለኒ ኣነ። እቲ ዝርርብ ስለ ደይብላ እታ ፊልም፣ ዝበዝሐ ፓርት ብናይ ገጽካ ምንቅስቓስ፣ ብናይ ነብስኻ ምንቅስቓስ እዩ ድግለጽ ነይሩ። ብጣዕሚ ከቢድ እዩ። ስዒድ ኣንዋር እታ ጽሕፍቲ ምስ ሃብናዮ፣ ኣብ ገዛ፣ ኣብ ቬትሮ ክላመድ ውዒሉ፣ ወላ ፌሮዝ ከማን ከምኡ፣ ኣብ መስትያት እናረኣዮም ድላመዱ። ምክንያቱ ትዛረቦ ነገር፣ ድሽምደድ ነገር ገለ ስለ ደየለ፣ ብገጽካ ክትዛረብ ኣለካ፣ ነብስኻ ክዛረብ ኣለዎ ገለ። ሕጂ እሶም ኣብ ገገዝኦም ነዊሕ ግዜ ኣጥፊኦም ክላመድዎ ነቲ ክስታይ፣ ነቲ ገጸ ባህሪ ክለብስዎ። ብሓንሳብ ኮፍ ኢልና፣ ኣብ ሓደ ጣውላ እቲ ኣይድያ፣ እቲ ሓሳባት ስለ ደዕለልናሉ ኸዓ፣ ክትስራሕ ከላስ ከምዚ ኩላትናስ ኣብ ርእስና ስእሊ ስለ ደሓዝና ቀሊል ነይሩ እቲ ስራሕ፣ ዋላ ኣብ ዳይሬክቲንግ ከማን። ከም ተዋሳኢ ኮይንካሲ ንሓንቲ ስራሕስ ብዝርርብ ጥራሕ ከም ዘይኮነ፣ ተዋስኦስ ዝርርብ ጥራሕ ከም ዘይኮነ፣ ዋላ ከይተዛረብካ እውን ብገጽካ ክተረድኦ ከም ትኽእል። እሳስ ካብ ጀሚራ እስካዕ ትውድእሲ ኩሉ ብዝርርብ የብሉን፣ ኩሉ ፓንቶማይም እዩ። ብጣዕሚ ፈተያ፣ ብጣዕሚ ናይ መወዳእታ ፈተያ። ብሕልፊ ምስ ሰራሕክዋ ኣነ ይህውኾ ነይረ፣ ደደው ኢለ፣ "እንታይ ደኣ ኣበይ ደንጒኹም?" ብሎ ነይረ ኣነ። ብጣዕሚ፣ ብጣዕሚ ፈተያ። ሜካፕ ኮስቲም እኮ፣ ፈይሩዝ እቲ ኮስቲም ናታ፣ ሕጂ ከማን ኣብ መገዲ ከምኡ እንዳዓለልና መፂና ፀኒሕና። እቲ ኮስቲም ክዳሎ ከሎ፣ ክነዕለሉ ከለና ነቲ ሰማንያታት ነበረ ኣከዳድና ድመስል፣ ነቲ ናይ ቀደም ገለ ምስ ተባሃልና፣ ኮፍ ኢልና ስእልታት ተምፂና፣ ቪድዮታት ክንርኢ ጀሚርና ገለ፣ ከመይ ይኽደና ነይረን ደቂ ኣንስትዮ ወይ ክልቲኦም ደቂ ተባዕትዮ እንታይ ዓይነት ኣከዳድና ክደኑ ነይሮም ገለ ሓሳባት፣ ካብ ብዙሕ ሰብ ብዕላል ብዘረባ ገለ ብስእሊ ገለ ብዙሕ ኣምፂና። ፈይሩዝ ነቲ ዝተባህለተን እተን ክዳውንቲ ንኩለን ኣምፂኣተን፣ ስዒድ ኣንዋር ገይርዎ ነበረ ክዳውንቲ ብምሉእ ኣብቲ ሽዑ ግዜ ዝነበረ ኣከዳድና ድገልፅ ገለ እዩ ነይሩ። ኩላት ኮስቲም ሜክኣፕ ገለ ግን ኩሉ ናይ ሓባር ስራሕ ገለ እዩ ነይሩ። እዛ ፊልም መጀመርታ ንደቂ ኣንስትዮ እያ ቀንዲ ወኪላ ደላ። ድሓር ከዓ ዋላ እሱ ጥራሕ ከዓ ዘይኮነስ ኣብቲ ስራሕ፣ ዋላ እቲ ስራሕ፣ ኩሉ እቲ ስራሕ ከምቲ ዝበሎ ሜሮን ኣብ ሓፂር ግዜ ሲ፣ እቲ ስምዒት ወሪዱ ደይቡ፣ ኣብ ሓፂር ግዜ ከዓኒ ኩሉ ተንኪፋቶ እያ። ኩሉ ናይ ሕርሲ ተንኪፋቶ እያ፣ ናይ ሞት ተንኪፋቶ እያ፣ ናይ ናቶም ፍቕሮም ከመይ ከም ነበረ ተንኪፋቶ እያ፣ ሰብ ሓዳር ከም ነበሩ ኩሉስ ተንኪፋቶ እያ ኣብ ሓፃር ግዜ ማለት እዩ። ኣብ ሓደ ፓርት ኣሎ፣ ሓደ ክፋል፣ ሰዒድ ኣንዋር መኪና ገይሩ ካብ ከተማ ንገዝኡ ይኸይድ እዩ። ሕጂ ነዊሕ ሲን እዩ። እቲ ሲን ክገልጽ ኣለዎ፣ ምክንያቱ ክምለስ ከሎ ካብቲ ድምለሰሉ ቦታ ሓደጋ የጋጥሞ እዩ። ሕጂ ኣቐዲሙ ግን እቲ ገላፂ ክኸውን ስለ ዘለዎ ነዊሕ መገዲ እንዳተጓዓዘ ክረአ ነይርዎ። ሕጂ ኣብቲ ሓሲብናዮ ዝነበርና ግዜ ናይ 80ታት ስለ ንብል ነበርና፣ እቲኣ መኪና ክትከይድ ከላ ብፅርግያ ብድሮን ብላዕሊ ስእሊ ይውሰድ ነይሩ። ኣብታ ስእሊ ናይ ግድን መኪና ኣትዋ ኸይና፣ ሓዳሽ መኪና ትኣቱ፣ ገለ ትኣቱ ገለ። ሕጂ ናይ ግድን ክትቁረፅ ኣለዋ። ኣብታ ፍሬም እቲኣ ሲ እታ ማኪና ጥራሕ ክትህሉ ኣለዋ፣ እታ ናይ ቀደም መኪና ጥራይ። ድሕሪ ሓንቲ ሓዳሽ መኪና፣ ሞዴል መኪና ድሕሪ ኣትያ ኣብቲ ስእሊ፣ እቲ ብምሉእ ትብሎ ዘለኻ እቲ ግዜ ፈሪሱ ማለት እዩ። ሕጂ እሱ ከም ማራ ኣሸጋሪ ነይሩ ገለ። ዋላ ኣብ ኤዲቲንግ ከማን ብጣዕሚ ከምዚ ማራ ኣሸገርቲ ገለ ስእልታት እንዳቆረፅካ ገለ እየን ተወሲደን። ምክንያቱ እታ ናይ ድሮን ስእሊ ሓንሳብ እያ ነይራ። ብዙሓት መካይን ሓልፋ ገለ ኣብቲ መገዲ፣ ግን ተን ደይብለን እቲ ካልእ መኪና እታ ፍሬም ሳ ጥራሕ ደላታ ገለ እንዳተወሰደ እዩ ተሳኢሉ። ሕጂ ከም ብድሆ ነይራ እሳ መስለኒ። ኣብታ ፊልም ኣብ መወዳእታ ሓንቲ መልእኽቲ ፅሒፍና ነርና። እቲኣ መልእኽቲ ከምዚ እቲ ኣብ መንጎ እቲ ክውንነትን ሓሳባትን ዘሎ ፍልልይ ሲ ኣብ ክቱር እምነት እዩ ድምርኮስ ገለ እያ ትብል። ሕጂ ብዛዕባ ሓንቲ ነገር ብጣዕሚ ብዙሕ ነገር፣ ብጣዕሚ ብዙሕ ግዜ እንድሕር ክትሓስብ ጀሚርካ፣ ብዛዕባ ግዜ ኣጥፊኻ ትሓስብ ተለኻ፣ ካብ ሓሳባት ጥራሕ ሲ ናብ ክውንነት ኮይኑ ይስምዓካ እዩ ሓንሳብ። ሕጂ እቲ ፊልም እውን ከምዚ ብኡ መገዲ እታ ፊልም ደሓን ኣነ ንስኻን ኮፍ ኢልና ክንሪኣ ኢና። እቲ ሓሳባት ኣብ ርእሱ ዘሎ ብዛዕባ እቲ መፅሓፍ ተንብበሉ ደላ፣ እቲ ስቶሪ ካልእ እንዳቐፀለ ከሎ ኣብ ርእሱ እዩ ካልእ ስእሊ ድስእል ንሱ። ሕጂ ካብ ምሒር ኣብ ርእሱ እቲ ኣይድያ ምስ ፈጠሮ፣ እሳ ከዓ ከምቲ ኣብቲ መፅሓፍ ድንበብ ዘሎ ኣጋጣሚታት እዩ ዘሎ። እሳ ብዛዕባ ሓንቲ ነፍሰ ጾር ትነግሮላ። ንሱ ከዓ ሰበይቱ ነፍሰ ጾር እያ ገለ። ሕጂ ካብ ብዙሕ ሓሳባት ሲ ናብ ክውንነት ገለ ኮይኑ እዩ ዝስምዖ። ኣብ መወዳእቱ ከምዚ ዓይነት ፊልም ክትሰርሕ ሓንቲ መበገሲ ሓሳባት ኣምፂኻ፣ ፍልይ ዝበለ ቅዲ እቲኻ ገለ እዩ ክስራሕ ድኽእል ኢለ እየ ድሓስብ። ሓንቲ ብድሆ ደላታ ግን ምናልባት እቲ ሓሲብካዮ ዘለኻ ታርጌትካ ናይታ ፊልም ክሪኣ የሕፀረካ ይኸውን እዩ። ምክንያቱ ክርዳእካ ድኽእል ሰብ ይውሕድ እዩ። ምናልባት ኦ እንታይ ሓሲቦማ እዚኣ ገለ ይብለካ እዩ። ሕጂ ዘረባ ደይብሉ ምዃኑ ከምዚ ናይ ቋንቋ ከምዚ ገደብ የብሉን። ኣብ ዝኾነ ቦታ ደሎ፣ ኣብ ዝኾነ ቦታ ናይ ዓለም ደሎ ሰብ እዩ ክትርድኦ እታ ፊልም። ከምኡ ምዃኑ ፅቡቅ ነገር ኣለዋ እቲ ኣብ ፊልም።